Hello and welcome to the programme. Iranian officials say close to a dozen projectiles have struck the strategically important island of Qashem and that explosions have been heard. Well, Qashem is a commanding location in the Strait of Hormuz and Iranian forces use it as a base. Iranian state media confirmed military sites were also hit in Bandar Abbas. US Central Command says it hit around 140 Iranian military targets earlier on Sunday. It was the third attack in a week. Iranian state television says explosions were heard in Bushehr and Usaluya and the سلام تخطاطلت ناس channel كميت خونون تبوكت كونون أي وتر تمنيتنا بحجناني ولمون كم وتر واحد وانا وانت استوطات إذن لكم تسينا لنا سامودة أنا إذا بدم سنة صنعوا لايك ناقبركم تو thank you باركم تسموز لهم again أمريكان إيران أكبد مفتات أتين الله تراي خلا يكونن كبد زخانة وتدراو له وت يكايدا خمسة لوان أبحنت لي تراي أمريكا مبلسال مع التدمار كتاتيلا مالتيو 204 علامات مدقعت كم زكايدة تزارية كازغا خطريو زلهم كابازيو شاف دا ناي دبوب ويا دبوباوي دبوباو معراب ناي تهجر كما جنب بحر مالتيو كساب لعلي كما جنب بحر بمولو كم زدبدبتن in fact وش تعدي وين أبغى بوتات critical infrastructure بين توقع لكم تهزا مسلون دبدب كم زكايدو زنقر زلو سلزي MOU دو سمم دو زرب دو زبل زربا سواء كوني تعرف كم زلون كبيت زخونة ناي وتدراو له وتكاد كم زلون إيران ون مسوز متعطن in fact أمريكا أصب يغبرت زخونة قبل ما ستبا كم زلاي زنقر برجس كم زناتاتهم بشارت تاك يوروب شو بقرا ما ينقروا خامي مهنياتو أمريكا كحباء سلز مرات أمريكا تقبروا مر قبل الأمريكا زورت كسارة نكحباء سلز قبروا it is always difficult to reveal نعوك طريقة قرب كم زبالي كرعونا يدليونيم زخونة كم تريوز لهم تقداي إنها تبلاشوا ممليسو نار سنة ممليسو أبلغ ناتو يوم زخد زلوا نعقد في زبلام يلن وتعارقوا زبلام يلن من يغنى أمريكا قد في قبل زغل لذي أنت على يعقلن أنت يلاوي زي واس مخان تفليتات رأيت تو كتبلت خرنا أمريكا تطو زبل يلن تيو أنت تخونا مساقيني أتاك تي أوروبا تخونا مساقيني أتاك قد في زبل يلن دونالد ترامب تجاجل لخنا عقد في زبلو صحتي زلوا كل سب بقى زبل كاي كنوعي زجبر كاي كنوعي زبلوا ما راح تيجي ببني تورينا هنا خمو خبلينا سبينا سلزي دونالد ترامب تشيك قبروز خل سبون يلن إيراناويان بقول سمون تراهم تشيك port cities of Sirik and Chabakar were also hit too. Well, earlier air defense systems were activated in at least 4 Gulf countries in response to Iranian drones and missiles. Qatar says its armed forces intercepted missiles over the capital Doha. United أبزي عجي مليسا بغلطة من قد كريكم يزياس كسموها. Now says it intercepted 8 missiles launched from Iran toward Jordan right now. The U.S. Embassy also alerted the incident just minutes ago. Iran said it was targeting a U.S. base in Jordan. Tell us a little bit about what's going on, because in the past when Iranians have fired missiles that went towards Jordan, they were designed to continue towards Israel. That's right, Wolf. And one of the key things to note is this is the area right in here where that U.S. base actually is. So we're talking in that northeastern corner of Jordan. So any type of flight of a missile that would go from Iran into either Israel or Jordan would basically take the same flight path. That flight path, would probably go across the area where that Al Mufawak air base. حجي انت يوم زبل زلو حركاتي إيران أبزي MOU كابز فرارم ويون كابتي مقراط ما يتخص كابز جبر بفلوي تارجت جيرات هرمز لا بيزن تلو أب جوردان زلوي أب جوردان حدا قد سين أمريكا سلطون زغنو تدراو بيز نيرو حيال زغنو إير ديفنسز كارلن زلوه نزيد ما نمبل كندي جزيا إيران عود زغنو مدقعت كم زكايدة توليز نكر إن فاكت أبزي أي كحبوه يمزفتنو أب سلس 4 أبات كم زراهوانه أب قطر أبزي قداسي وتحضراو لوجستيك زلو بوتا أنتيناتات ناي مقطاطر زلو برتع زخونه حدقا زورد مدقعت كم سكايدة إيران حدقا همزو دقت أب إمارات كمو أقداس علاماتات ناي وتدراوي أبتو تدراو بيزنا أمريكا كمو ناب كويت كمو أقد أب بحرين دي أب كويت كمو أب 4-5 بوتاتات أزيو كبور زخونه بوتاتات كم زهرمت يوزن الجرزلو لذي أمريكا هريما إيران حنتخي قبرت تطوت ولدلا كي مثلنا أزيو برتع زخونه قبر ملسي يزوهاب زلو أبزنا جوردان زوهاب زلو قند من تاين طريقا يوم نسرائيل كهرموها تغلالا أب كوينات كأتو سلزي دلي زلو انتاي قبر له من قد يوم ترقو زلو يزبال أزاب جوردان زلو كبور زخونه إير ديفنس سيستمن رادار سيستمن نعم كالغال عاقمنا أمريكا
እናዕወርካ እንድሕር ኸይድካ ምስ ግዜ ናብ ዓቢ ኩናት ክምለስ ስለ ዝኽእል ዶናልድ ትራምፕ ንእስራኤል እዮም መንገዲ ዝፀርጉ ዘለዉ እዩ ዝበሃል ስለዚ ናብ እስራኤል ገጾም ዝገብርዎ መጥቃዕቲ ዝኽልክሎም ሓይሊ ክውሕድ ክኽእል ኣለዎ እዩ ትዕላማ እዚ ንሪኦ ዘለና ድማ ኢራን ኣገይን ብዙሕ ቃንዛ ክትፃወር ከም ትኽእልን ብዙሓት ክኢላታት ከም ዝብሎ ኢራን እዚ ሕጂ ዝግበር ዘሎ ወታደራዊ ልውውጥ ይደልይዎ እዮም ዝብሉ ብፍላይ እቲ ኣኽረርቲ ክፋል ናይቲ ኢራን ነዚ ኩናት እዚ ይደልይዎ እዮም ስለምንታይ ንኣሜሪካ ፅቡቅ ጌርና ይሃረምና ኣለና ኣብዚ ከባቢና ዘሎ ዓቕሚ ፅቡቅ ጌራ ይተዳኸመን ኣሎ ስለዚ ገና ፅቡቅ ከየቕሰልናዮ ሸበድበድ ኢልካ ሰላም ዝግበር ንኣሜሪካ ግዜ ሸሚታ ኣፅዋራታ ምስ ኣደላደለት ተመሊሳ ከም ብሓድሽ ኣብ ከቢድ ዓዘቕቲ ክትእትወና እምበር ዘላቒ መፍትሒ ክመፀና ዝኽእል ኣይኮነን ብምባል ነዚ ሕጂ ኣቲናዮ ዘለና ብክልተ መንገዲ ክንጥቀመሉ ኣለና ይብሉ ኣለዉ ሓደ ወሽመጥ ሕርሙዝ ብዝኾነ ይኹን መንገዲ ካብ ኢድና ክወፀሉ ዘይክእል መንገዲ ከነረጋግፅ ክንክእል ኣለና ይብሉ ናይ ግድን ወሽመጥ ሕርሙዝ ከነረጋግፅ activity near Amman, Jordan, which is right close to that point right there on the map. So Jordan is clearly in the path if Israel were to be attacked, but it looks like what the Iranians were trying to do was attack the U.S. base in Jordan at this point. Right now, the Iranians are accusing the U.S. of committing what they're calling blatant war crimes by striking 2 bridges on a railway route. እጂ ትንህለ ከረየኩም እያ እዚኣ እንታይ እዩ እቲ ጌም ዘሎ ኣብዚ ዝብልዎ ዘለዉ ኢራን ወታደራዊ ማዓስከራት ናይ ኣሜሪካ ጥራይ ትሃርም ዘላ እቲ ዕላማ ድማ ኣሜሪካ ኣብዚ ቦታ እዚ ሓንቲ ፖስት ናይ ሓደ ሚኒስትሪ ጉዳያት ወፃኢ ናይ ኢራን ፎሬን ሚኒስትሪ ዘውፅኦ ክልተሰለስተ ፅሑፋት ኣሎ ሓደ ካብኡ እዘን ሃገራት ዓረብ ኢሉ ነዘን ሃገራት ኸሊጅ ኣመልኪቱ ክዛረብ ከሎሲ ገለ ካብዘን ሃገራት ኸሊጅ ናይ ኣሜሪካ መደበር ጥራይ ኣይኮነን ዘለወን ኢሉ ኣሜሪካ መደበር ጥራይ ኣይኮነን ዘለወን እተን ሃገራት ኢሉ እንታይ ዳ ንባዕለን መደበር ናይ ኣሜሪካ እየን ኢሉ ልኡላውነተን ዝተሸጠ እዩ ልኡላውነት ዝበሃል የብለንን ኢሉ ስለዚ እቲ ናይ ኣሜሪካ ቤዝን እቲ ሃገርን ንዓና ፍልሊ የብሉን ኣብዚ እዋን እዚ ኢሉ ዝሕዝን እዩ ብፍላይ ንባሕሬንን ኩዌትን ክኸውን ዝኽእል ንባሕሬን ድማ ብፍሉይ ናይ ኣሜሪካ ቤዝ ዘለዋ ልኡላዊት ሃገር ኢልና ንክንኣምን የሸግረና ኢሉ ምክንያቱ ንኣሜሪካ ክቆፃፀርዋ ኣይክሉን እዮም ኣሜሪካ ትቆፃፀረን ሃገራት እያ ኣሜሪካ ድማ ድሌት እያ ትገብር ስለዚ ናይ ኣሜሪካ ቤዝ ኢና ክንሃርብ ዋላ ካልእ ኩሉ ሓደ ኢናዓና ኣብዚ እዋን እዚ ይብል ሃገር ሽም ኣይጠቐሰን ትዘረባ ግን ዓብዪ ኢምፕሊኬሽን ዘለዎ እዩ ሓደ ካልኣይ ዝኾነ ሃገር ናይ ኣብዚ ኸሊጅ ዘሎ ካብኡ ተበጊሱ ንኢራን ዝሃርም እታ ኣብኡ ዘሎ ኢንፍራስትራክቸር ናይቲ ዓዲ ንዓና ቅቡል ዝኾነ ሌጂቲሜት ዝኾነ ታርጌት እዩ ስለዚ ቢንቶ ኣገዳሲ ቢንቶ ሃሪሞም ኣብ ብዙሕ ቦታታት እዮም ኢንፍራስትራክቸር ዝሃርሙ ዘሎ ኣሜሪካ ኣገዳሲ ቢንቶ ሃሪሞምሎም ኣለዉ ነቲ ቀብሪ ናይ ዓሊ ኸመኒ ኣብ ዝፍፀም ዘሎ መንገዲ ንምኽላፍ ተባሂሉ ሓደ ቢንቶ ተሃሪሙ ዝኸረየኩም የፅነ ኢለ ኢራን ድማ እዚ ሳቬጅ ዝኾነ ረሳሕ ዝኾነ ውዱቕ ዝኾነ ግብረ መጥቃዕቲ እንዲ ኣሜሪካ ተካይዶ ደላ ናብቲ ግብረ መልሲ ግን ኣብቲ ዘሕምሞም ቦታ ክንገብርና ይብሉ ኣለዉ እቲ ናይ መወዳእታ ዝብልዎ ዘለዎ ድማ ነዚ ናይ እገዳ ልዕልናልኩም ኣለና ዶ ገለዶ ዝብልዎ ዝነበሩ ኢራናውያን እንታይ ኢሎም ኣለዉ ንዓና ቀንዲ ዘገድሰና ናይ ገዳ ናይ ኣሜሪካ ወይ ገለ ዘይኮነ እቲ ወሽመጥ ሕርሙዝ 100 ንሕና ክንቆፃፀሮ ኣለና ኣብዚ ፐርሽያን ጋልፍ ዝበሃል ድማ ሄጀሞን ድሌትና ክንገብር ገበርትን ሓደግትን ክንከውን ክንክእል ኣለና ነዚያ እንተደይ ጌርና እዚ ኣሜሪካ ዝበሃል ኣብ መንጋጋና ገዲፍናዮ ኣብ 6 ሃገራት ኣስኪሩ ከም ድሌቱ ክቆፃፀረና ብሳተላይት ገይሩ ፀገም ክፈጥረና ሽግር ክፈጥረና እንተገዲፍናዮ ናይ ግዜ ሕቶ እምበር ተመሊሱ ሽግር ክፈጥረና ምዃኑ ፍሉጥ እዩ ስለዚ ዝኸፈልና ከፊልና ዋጋ ነዚ ኣሜሪካን ነዚ ማዓስከራት ናቱን ነዘን ሃገራት ዓረብ ድማ ንሓዋሩ ምስ ኣሜሪካ ምስራሕ ፈፂምካ ክሕሰብ ዝኽእል ካልኩሌሽን ከም ዘይኮነ ክርዳን ክኽእል ኣለዎ እዮም ዝብሉ ዘለዉ ሕጂ ንሕና ኦልሬዲ ሃገርና ብዙሕ ሓደጋ ወሪድዎ ብዙሕ ፀገም ወሪድና ኣሎ መራሕትና ተቐቲሎም ኣለዉ ካብ ሕጂ ንብገሶ መንገዲ ነቲ መንገዲ ፅቡቅ ጌርና ፀራሪግና ኢና ክኸውን ዘሎ እዘን ሃገራት ኸሊጅ ግን ከምዚ ናትና ሓደጋ ይወረደና ኣሎ እንታይ ክንገብረና ኣለና እቲ ዋጋ ናይ ኩናት ናይ ኣሜሪካ ቤዝ ምእንጋት ኣዝዩ ክቡር ምዃኑ ፅቡቅ ጌሩ ክርድኦም ክኽእል ኣለዎ ገና ይተርድኦምን ኣሎ ስለዚ እንዳዮም ዝብሉ ዘለዉ ምስ ኣሜሪካ ዘለና ዝምድና መሐየሊ ደኣ ገይሮምልና እምበረይ እዛ ኢራን ዝገበረቶሲ ምስ ኣሜሪካ ዘሎ ዝምድናና ክንቦትኳ ይንኽእል ኢና መሊስና ኢና ክንሕይሉ እንዲዮም ዝብሉ ዘለዉ ኦኬ ፀገም የለን ከነሪአኩም ኢና ምስ ኣሜሪካ ዲኹም ክትሕይልዎ ምሶም ዲኹም ክትቅፅሉ ናቶም ቤዝ ዲኹም ክትኮኑ ናቶም ኮሎኒ ዲኹም ክትኮኑ ድሓን ከምኡ እንድሕር ኮይኑ እቲ ኩናት ክናዋሕ እዩ ክኸብድ እዩ ንስኻትኩም ድማ ትኽእልዎ ዳይ ትኽእልዎን ወሽመጥ ሕርሙዝ ኣብ ኢድና እዩ ወይ ውልሲ ኩሉ እቲ ትብልዎ ዘለዎም ጠራራዕ የዋፅእ ዳ የዋፅን ኣይ ቲንክ ነዚኣ ክገብሩ ከለዉ እዚ በዝሒ ህዝቢ ዓለም ብፍላይ እቲ ግሎባል ሳውዝ ኣብ ጎኒ ኢራን እዩ ዘሎ ስለምንታይ ኢራን
نزي MOU زي خصبا خلوون كتقبرو دلوتيا نيرا معراف بمعراف شبت بشبتي من يزتحزلو من يهجون توساخي زبرت دابازا كايزلو نحريلكم أمريكا تكايزلا سلازي إيرانويان زقبرو زلو أقبر ملسي ردون قبولوني ببزحة هقرات لذي زون أكال نايتي نريو زلنا نخدو زلنا إنا نشتي حانت حبريتاك وكم يدعريو نابتك على أرسك نساقرينا Signal and expansion to various civilian targets inside Iran? So this is a key point right here, Wolf. Normal targets are the ones that you see right here along the Persian Gulf coast. And these targets are, quite frankly, a really important part of the U.S. military effort. But that railroad bridge that you're talking about, that was right here in Akala, Iran. And when you look at what is happening up there, this is on the railroad route that goes to Mashhad, Iran, which is right here. And this is where the Ayatollah, ሕጂ ኣብዚ ከም ንሰምዖ ዘለና እንታይ እዮም ዝብሉ ዘለዉ መብዛሕትኡ እቲ መጥቃዕቲ ናይ ኣሜሪካ ኣብቲ ታሕቲ ከባቢ ወሽመጥ ሕርሙዝ እዩ ዝግበር ዘሎ ዕላማ ድማ ነቲ ሕርሙዝ ንምቁፅፃርን ኣብቲ ቦታቲ ድማ ንምቁፅፃር ዘይኮነኒ ናይ ኢራን ወታደራዊ ዓቕሚ ንምድኻም ብኡ ጌርካ ድማ ምስ ተዳኸመትልካ ነቲ መስመር ሙሉእ ብሙሉእ ዲ ዋላ ከፊላዊ ቁፅፅርን ፅልዋ ክህልወካ ምኽኣል ማለት እዩ ስለዚ ረጂም ቸንጅን ካለ እንተሪፉ ዝከኣለካ ነዚ ወሽመጥ ሕርሙዝ ንምቁፅፃር ዝግበር ዘሎ ፃዕሪ እዩ ካብ ሓሊፎም ግን ኣብ ላዕሊ ከም ትሪእዎ ዘለኹም ዝተገበረ መጥቃዕቲ ድማ ነቲ ስነ ስርዓት ቀብሪ ናይቲ ኣያቶላ ዓሊ ኸመነይ ዝካየድ ዝነበረ ንዑ እንቅፋት ኣብኡ ንምፍጣር እዩ ዝበሃል ነቲ ህዝቢ ድማ ንምስንባድ ዝኾነ ክንገብር ንኽእል ኢና ዝብል መልእኽቲ ንምትሕልላፍ ዝገበርዎ እዩ ብግምጣሉ ኢራናውያን ድማ እንታይ እዮም ዝብልዎ ዘለዉ ኣሜሪካ ረሳሕ ተግባራታ ናይ ወሽመጥ ሕርሙዝ ጥራይ ዘይኮነስ ኣብቲ ዝኸፍአ ክፍኣት እውን ስለ ዘላ እዚ ንዓና ነቶም ካልኦት ሃገራት ዓረብ ኣብ ልዕሊኦም ንገብሮ ዘለና ድሌትና ንክንገብር እዩ ኣብ ደገ ዝኸፍተልና ዘሎ እዮም ዝብሉ ዘለዉ እዚ ኸ እንታይ ዝፈጥር እዘን ሃገራት ኸልጅ ዳርጋ እንታይ ሞ ክንብሎ ኢና ኣብ መንጎ ክልተ ሓራምስ ክበኣሱ ከሎ ኣብ መንጎ ዝርገፅ እንስሳት እቶም ዝርገፁ እንስሳታት እዮም ኮይኖም ዘለዉ because they don't have any influence ኣብኡ ናብኡ ትሪእዎ ስዑድ ዓረብ ከማኒ ይትንከፍ የለን ሕጂ because ኣሜሪካ ዘለዎ ዝምድና ፅቡቕ ስለ ዘየለ እዚ እንታይ የዘርእየካ እተን ክልተ ምስ ኣሜሪካ ፅቡቕ ዝምድና ዘይብለን ዑማንን سعوديان يمكن ننزلها كلتين لما يهرم يلا اتن مس امريكا ولا قطر تشمغلنا قالن زغبر زلو يهرم عليه انت مالتي زي مس امريكا ركبت لك يور تارجت نيران ግን مس امريكا ركب ስለዘለካ ጥራይ ኮን ታርጌት they already know ናብነት ናይ ቀጠር ስለምታይ ተረማ ላይ ኢሎም ፕሮፌሰር መሐመድ መራንድ ክዛረብ ሰምዐ ነይረ ምክንያቱ አክንድነትና ኢራን መንገድ ጥራይ ተኸቲላ በትና ኢራን መንገድ መራኸባ ተውጽበትና አሜሪካን ከተውጽ ስለትፍትን ዘላይ ስለዚህ ንአሜሪካ ተኸተል ለርቆንካ ትዝበት ከአዝ መስል ዘረባይ بحفشة أزوج دايزي أزي كبيدن حلق لاخن زملو مثلا منجو زلو هجرات دمنا بيكم زخرا nobody knows and then أتي كوينات زدلك فعلنا إسرائيل لما بزبرت أمن قديو زوجاية زلو وأنا تزوج دايزي نبزقنا ده كوينات كأتو نبزخف كوينات كأتو يزدل زلو زخمزي لغلو خلا أب أمريكا زكاز زلو كنتاتون مستبهال كدلين نايو هذا كابدما موت نايتي ናይ ኩናት ጎስጓስ ዝነበረ ንእስራኤል ድማ ምርዱእ ኮይኑ ዘሎ እስከ ንስማዕ እዩ Lindsey Graham will be remembered for his fierce support of America's greatest ally in the Middle East, Israel. He is being mourned as one of the Jewish state's, quote, greatest friends. Israeli Prime Minister Benjamin Netanyahu joins us now. Mr. Prime Minister, thank you for joining us. Let's begin with this. Why don't you just tell us, you've known Lindsey Graham for a very long time. He's been a friend of yours for a long time. Why don't you tell us a little bit about your old friend? Well, I met Lindsey when he became a senator, which is several decades ago, and we formed an immediate and easy partnership. He would come to Israel very often with his friend John McCain or sometimes Joe Lieberman, and I looked at these people as personifying the traditional American values. He was such an American patriot. He was unabashedly for America, and he was unabashedly against the enemies of America. And he spoke what he thought. I had a way with him. He had this كم تريوز اللهم نتنياهو فرق قنو كم زموتي زنقر زلو بموت نايزي لينسي جراهام بزيك العالم من إسرائيل ترى يكون محزا نعوي كان دعار كونيرو زدلي يزقبرو لزنبرة in fact كيس تسكفن تايزبل أنا زيد اللي نقرون كاب أمريكا نخن ركب يقدرنا نيريزبل لكا ني إسرائيل سي لكا كم زي زدل خمسي ولا يأخلنا نبل كويو كمن النزف التنيلو ህዝብ ኣሜሪካን ከምኡ ክሓልየሎም ኣይስማዓኒ ስለዚ
ናይ ኩናትን ወረ ኩናትን ከምኡ ድማ እስራኤል ኣብ ክሳራ ይወሪድዎም ዘሎ ሰነተር እዚ ብምንታይ ክትክእዎ እዮም ብኸመይ መንገዲ ክትክእዎ እዮም መቸም ነዚ መተካእታ ክስኡን እዮም ኢልካ ዘረባ የለን ሓደ ቅዱስ ተንታኒ ፖለቲካ እንታይ ክብል ሰሚዐ እዮም እዚ መይትሎ ኣብ ኣፍ ደገ ገዝኡ ሓደ ሰብ ጥራይ ዕምባባ ኣንቢሩሉ ይብልሎ ቪድዮ ዘውራ ኣሎ ቅድሚ ጆን መኬይን ዝበሃል ልካ ከምኡ ነይሩ ሎሚ መን ይዝክረ ጆን መኬይን ኢሉ ኖበዲ immediately ተኪኦም ብኻልእ ገይሮም እዩ ስለዚ እዞም ሰባት እዚኣቶም ጀስት ተንቀሳቐስቲ ካርድ እዮም ኢሉ ሳብ ዘለው የገልግሉ ምስ ሓለፈ ድማ ዛንታ ዘይብሎም ኮይኖም እዮም ጠፉ because maybe ኣብ እስራኤል ይዝክርዎም ኮይኑ ኣብ ካልእ ግን ዝበዝሐ ህዝቢ ዓለም ዝረግሞ ዘሎ እዩ ኣብ ሞት ናቱ ዝሕጎስ ዘሎ ሰብ ይበዝሕ ካብ ዝሓዝን ዘሎ ንዑ ስለ ዝፀልዎ ኣይኮነን ህፃናት ኣብ ቃዛ ዘለው ህፃናት ኣብ ኢራን ዘለው ህፃናት ኣብ ካልእ ዓለማት ዘለው ሰላም ይረኽቡ ምክንያቱ ሞት ናይ ህዝቢ ስቃይ ናይ ህዝቢ እንጌራ ኮይኑ ዝስምዖ ዝነበረ ሽሻይ ኮይኑ ዝስምዖ ዝነበረ ፖለቲከኛ ካብ ኩናት ናብ ኩናት ዝናጠር ዝነበረ ኢንፋክት ኣብ እስራኤል ሓንቲ ግዜ እንታይ ክብል ተሰሚዑ ኣነ ኣብዚ ኣካ 2 ሰሙን እንደ ዝመፅእ ዘሎ ኩናት ኣብዚ ዲዛይን እንትኸውን ኢሉ ኣገለገለ እንታይ ክብል ተሰሚዕካ ዝመፅእ ናይ ፅባሕ ቴክኖሎጂ ሲ ኣብዚ ቦታ ኢና ዲዛይን ንገብሮ ገለ ምሽ ባህላ ኣብ ኮንፈረንሳት ገለ እሱ ድማ ዝመፅእ ኩናት ናይ ዓለም ኣበይ ከም ዝካየድ ኣብዚ ፕላነት ዝኸውን ስለዚ ኣብዚ ቦታ ክንህሉ ኣለና ብምባል ናይ ብሓቂ ንሱ እናኮርዐይ ዝዛረብ ግን ቫይራል ዝኾነ መልእኽቲ እዩ ኮይኑ ነይሩ ብጀካ ኩናትን ወረ ኩናትን ካልእ ቁም ነገር ኣይነበሮን ነተንያሁ ድማ ናይ ብሓቂ ልቡ ከም ዝተንከፈ እዩ ዝነግር ዘሎ ሜቢ ወላ ነተንያሁ ፖለቲካዊ ዕምሪ ናቱ መወዳቱ ዝቐረበ እዩ ዝመስል ምዝ ኩሉ ኸ መን ይቀትልዎ እውን ክሳብ ሕጂ ይፍለጥ And I'll miss him personally a lot. I really thought the world of him. And I think the world has lost a great human being. America's lost a great senator. And we have lost a great friend. Mr. Prime Minister, as you talk about the loss it means, what will you miss most about his leadership and his relationship with not just you, but with Israel? You know, his clarity and his courage. He was absolutely clear. He didn't bend to our world and certainly to America. And he never wavered, you know, he just kept to his convictions and to his values you know, it's almost like, remember the Superman comics, truth, justice in the American way? That was Lindsey Graham. And there was no, I don't know if I can use this word, there was no BS. You know, he just was so direct. And if he wanted to tell you something that you may not like, and it's a great loss undoubtedly, but I also think he paved a path. He laid, you know, but I'm not going to... ከም ትሪእዎ ዘለኹም ነተንያሁ ቃላት ይደሓፅሮ ዘሎ ነዚ ሞት ናይዚ ሊንሲ ግርሃም ንክገልፅ ከም በቃ ትብዓቱ ይኹን ንፁርነት ናይ ዕላሙ ከምኡ የለን በቃ ንእስራኤል ሕለፍ ክብለላ ዝኽእል ንዑ ድማ ኩሉ ነገር ድሌታቱ ዘሳልጠሉ ዝነበረ ዝደልዮን ዘይደልዮን ዝገብረሉ ዝነበረ ሰብ እዩ ነይሩ ስለዚ ነተንያሁ ክሓዝን ክጉሂ ብርግፅ ንቡር እዩ ምክንያቱ ንኣጀንዳ ናቱ ንፖለቲካ ናቱ ነቲ ኩሉ ሞትን ስቃይ እናፈፀመ ከሎ ኢንፋክት ዝክሩ ተኮይንኩም በዛ ኣብ ቃዛ ዝገብሮ ዘሎ ሞትን ስቃይን እቲ ICC ዝበሃል ወይ ከዓ ICJ ኢንተርናሽናል ኮርት ኦፍ ጃስቲስ ዝበሃል ኣብ ሄግ ዘሎ ኣንፃር ነተንያሁን መንግስቱን ውሳነ ምስ ሃበ እዚ እቲ መጀመርያ ነቲ ቤት ፍርዲ ንምጥፋእ ኩሉ ዓይነት እገዳ ክገብር ኢሉ ቤት ፍርዲ ኮይ ሕጊ ፍትሒ ገለመለ ዝዛረቡ ዝነበሩ ሃገራት እዮም እዚኦም ንእስራኤል ሩኡይ ዝኾነ ገበናት ኣብ ቅድሚ ካሜራ ናይ ዓለም ኣብ ስልጡን ዘበን ትፍፅሞ ዘላ ገበናት ንምሽፋን ክንምንታይ ርሕቀት ከይድ ነይሩ ንኩሉ ንእስራኤል ሕም ዝበለ ኣብ ግድህሮሞ ፅፍዓዮ ጥራይ ዝብል ዝነበረ እዩ እጂ ድማ ኣብዚ ጉዳይ ኩናት ናይ ኢራን ኩናት ክምለስ ኣሎ ደብዳብ ክቕፅል ኣሎ ካጋ ለንዶ ክንሕዝ ኣለና ሃገር ክንብትና ኣለና ንድሕሪት ክንመልሶም ኣለና እናበለ ኩናት ጥራይ እናተዛረበ ንሞት ጥራይ እናተዛረበ ናብታ ናይ ሃገር ኩልና ከይዱ ማለት እዩ ግን ናይዚ ሞት ሓንቲ ነገር ኣፍሊጣ ኣላ መን እንታይ ኮይኑ ሞይቱ what happened to him ማዓት ቲዮሪታት ይድወፁ ዘሎ I'm going to give you one of ገለ ካብቲ ቲዮሪታት ዝበሃል ዘሎ because I think this is going to be very interesting ምክንያቱ what happened to him who killed him መን ይቀሪቦ መን ይተንኪፍዎ እንታይ ኮይኑ ብኸመይ መንገዲ ተቐቲሉ ሓደ ካብቲ ኣዝዩ ኣዘራረባ ኣርሱ ዘሎ እዩ ስለዚ we need to also investigate this እንታይ ያጋጢሞ ኣብ ከመይ ኩነታት እዩ ዘጋጥም ዘሎ what happened menu who's taking እንተ ወሓደሲ እንታይ እዩ ዝበሃል ዘሎ እቲ ኣጀንዳሲ እንታይ ይብሉ ኣለዉ እስከ ስምዕዎም ኣብ ዝድሓን
Senator Lindsey Graham, one of President Donald Trump's closest allies, has died suddenly at the age of 71. Graham was a major voice on foreign policy in Washington and frequently advised Trump on issues including Iran and Russia. He had recently returned from a trip to Ukraine and just days earlier announced an agreement with the Trump administration on a new package of sanctions against Russia. Trump paid tribute to Graham, calling him one of the greatest people and senators I have ever known, and praising him at Lindsey Graham's death. Well, Senator Graham's office in Kiev, Ukraine, meeting with officials with President Zelensky of Ukraine and touring a display of destroyed. ሕጂ እንታይ እዩ ዝበሃል ዘሎ እዚ ሰብ እዚ ኣበይ መይቱ እንታይ ኮይኑ መይቱ እቲ መንግስቲ ኣሜሪካ ነጊርዎ ዘሎ ካብቲ መገሻ ምስ ተመለሰ ናብ ዶናልድ ትራምፕ ከም ዝደወለሉ ምስ ዶናልድ ትራምፕ ዛዕባ ገለገለ ነጥብታት ከም ተዘራረቡን ድሕሪ ድማ ድደኸመ ይመስል ነይሩ ግን ኣብ ከሎ ድሕሪ ዝተወሰነ ሰዓታት ብሃንደበታዊ ድኻም ልቢ ከም ዝሞተ እዮም ዝነግሩ ዘሎ እቲ ናራቲቭ ኣሜሪካ ነዚ ዝመስል ዘሎ እቲ ንሰምዖ ዘለና ዘረባ ግን ካብ ዝተፈልየ እዩ እንታይ ኣጋጢሙ ንዝብል listen to this one ሓንቲ ካብተን ቲዮርታት ዝብልዋ ዘለው If everything's normal, he arrives normally in Kyiv because that's how they do it. They, in fact, the United States pre-coordinates with Russia so they don't attack the trains. And Russia in the past has not attacked those trains. So he arrives in Kyiv, he meets with Zelensky. At some point, there's video footage of him going through this drone factory, and he's holding up one of the drones, smiling, because it's sort of shaped like a dildo. So that he may have had some other thoughts going through his mind with respect to the drone. Caught a hot missile up the tailpipe, huh? But then you think it's a weekend. There's no urgency to return to Washington. But let's say for whatever reason it was urgent, so that you had to get back. Unless you're being medically evacuated, you're not going to bring in a military aircraft to haul you out of there on a normal visit. And so it was either he went the normal route on the train back to Poland, which ሕጂ እንታይ ዝብል ዘሎ እዚ ናይ CIA ኣናሊስት ዝነበረ ለሪ ጆንሰን እዩ ሓንቲ ካብተን ቲዮርታት ዝብላ ዘሎ ኣብ ዩክሬን ኣብ ፀንሓሉ ምስ መራሒ ናይ ዩክሬን ተረኺቡ ነይሩ ከምኡ ድማ ድሕሪኡ ፀኒሑ ድማ ኣብ ናይ ድሮን ቦታ ከይዱ ነይሩ ኣብ ውሽጢ ድሮን ኣብ ውሽጢ ኢራን ኣብ ውሽጢ ዩክሬን ኮይኑ እንታይ ኢሉ ነይሩ ኣብ ልዕሊ ራሽያ ዝፀንዐ እገዳ ንክግበር ብህፁፅ መንገዲ ምስቲ ናይ ዴሞክራትስ ቻምፒዮን ናይ ከሙታት ናይ ኩናት ወረብ ኩናት ዲፕሎማታል ዝበሃል ብሓደ ኮይና ንዋይት ሃውስ ረኺብና ቀልጢፍና ኣብ ልዕሊ ራሽያ ከቢድ እገዳ ንክሓልፍ ክንገብር ኢና ምስቲ እዝኒ ናይ ዶናልድ ትራምፕ ዘለዎ ምዃኑ ድማ بعين راشا أبي ترى أبي كم أبي على إزر رزنا برا بوليتيكيا كابو خيدو نزل نسك دحر مركبنا أبناء درون فابريكا خيدو أبناء درون بوتا ريو مسو في شخ نابلة مستندرونات كمستراين معناته تندرونات نراشاويان كقتلا مخانن محجون ريناينا راشاويان كم تخلو انجوي كم زقبرون السو راشا تفعت تعمل دس كم زولو ناس حاقد زاربوا اللي بزوف أبناء نيريو ስለዚህ ከም ትሪዎ ዘለኹም ነታ ቦታ ርዩ ዊኬንድ ነይሩ ድሕሪኡ ሃንደበታዊ ብህፁፅ መንገዲ ዝብለሰሉ መንገዲ ነበረን እያ ትብልታት ቲዮሪ ግን እቲ ኣነ ደንብቦ ዘለኹ ኩሉ ግን ምስ ግዜ ይክንፅር ሓደ ካብኡ ዝብልዎ ኣብቲ ናይ ድሮን ቦታ እናራዮ ከሎ ብሚሳይላት ናይ ራሻ መጥቃዕቲ ከም ዝተኻየደ እዩ ዝንገር ፀብፃብ ወፂኡ እዩ ኣብቲ ከባቢቲ መጥቃዕቲ ከም ዝተኻየደ በቲ ሚሳይላት እቲ ድማ ከም ዝተቐተለ ዝነግር ዘረባ ኣሎ ካልእ ዘረባ ድማ ካብ ኪቭ ካብ ትርስ ከተማ ናይ ኪቭ ናይ ዩክሬን ናብቲ ፖላንድ እንዲኸፍ ዝኾነ በረራታት ቅድም ንፖላንድ ኢኻ ትበርር ካብ ፖላንድ ትሬን ኣላ ናይ 10 ሰዓት ወሲዳ ናብ ኪቭ ትወስደካ ካብ ድማ ትመልሰካ ኣብታ ትሬን ዝነበሩ ብዙሓት ናይ ሰርቪስ ዝሰርሓው ምስ ራሽያ ስለያ ናይ ራሽያ ኣብ ውሽጢ ዩክሬን ኣዝዩ ውሽጢ ዝኣተዎ ምዃኑ እዩ ዝንገር ስለዚ ንሳቶም እዮም ሰሚሞሞ ዝሃብዎ ዝሰመምዎ ስሚ ድማ እዮም ዝብሉ ዘለዉ ቀሲሉ ዝሰርሕ ዓዲ ምስ ተመለሰ ክሰርሕ ዝኽእል ዓይነት እዩ ገይሮምሉ ዝብል ዘረባ ሓደ ቲዮሪ እውን ኣሎ እታ ዘረባ ግን ከይዳ ኢድ ራሻ ኣለዎ ዝሞት እዚ ሃንደበታዊ ድኻም ልቢ ይኮነን ቀቲልዎ ኣሜሪካ ትሕሱ ዘላ ድማ ኢሎም ኢራን ራሻ ከም ዝቐተለቶ ኣፍለጦ ዝፈልጡ ኮይኖም ምስ ራሻ ኩናት ንኽውጁ ስለ ዝግደዱ ክሓብኡ ኣለዎ ምስ ራሻ ኣሜሪካ ውግእ ክትውጅ ሸውሃት የብላ ድልውነቱን የብላን ኣብ ዝዋን እዚ
بزي إذا أزور جراحت واقع أمبر قد تاوي فيت نفيت مس راشا خدقتم أيتدلنيا فيت نفيت مس إيران يواز أصل زي اللي ስለዚህ ከም ትሪዎ ዘለኹም ብዙሕ ነገር ኢና ንሰምዕ ዘለና is at least 10-hour ride, maybe a little longer. Then you catch a plane, and the plane coming back to the United States is at least 10 hours. Bigger headwinds could make it 11. And so that's the normal route. And I'm saying if he just did a normal, this is quick in and out, he still got home after the time that he supposedly died at home. So it's sort of tough to die at home when you're not at home. So we're not sure what happened. All I can tell you is the story that's been put out by the U.S. government is a lie. ብሓፈሻ እቲ ዝበፅሐ ሰብ ዝሰማምዓሉ ዘሎ እቲ ዛንታ ብናይ ኣሜሪካ ፖለቲከኛታት ዝነገረና ዘሎ ወይ ከዓ ብሚድያታት ናይ ኣሜሪካ ዝጋባሕ ዘሎ ቅኑዕ ክኸውን ከም ዘይክልን ተቐባልነት ክህልዎ ከም ዘይክልን ምክንያቱ ጀስታ ነቲ ፍሎው ኣለዎ ወይ እውን ርጡብ ኣይኮነን እቲ ቲዮሪ ዝብል News was reported that Graham had died. Conspiracy theories started online. Graham was a big supporter of Ukraine, as you just said, and he had just returned from a trip to Kyiv, which has earned him a fair amount of death threats from inside Russia over the past years. Let's look at this one from ultra-nationalist Russian ideologue Alexander Dugin, writing on X that he was, quote, the problem for Trump. The world will be better without him. Look, Russia... ሕጂ ከም ትሪእዎ ዘለኹም ሓደ ካብዚኣቶም ናይ ራሽያ ደጋፊ ምዃኑ ዝነገረሉ ወይ እውን ሓደ ፊሎዞፈር ምዃኑ ዝእመንሲ እንታይ ኢሉ ነይሩ እስራኤል ቀቲላቶ ዘላ ናይ እስራኤል ስለያ ሞሳድ ይቀቲልዎ ዘሎ ይብል ንምንታይ ዕላማ ቀቲልዎ ዝብል ትዮሪ ኣሎ ምክንያቱ ዶናልድ ትራምፕ እንታይ ይገብር ኣሎ ኣብ ኢራን ኢሉ ነክፈረ ግብል ኣሎ ዓብ ኩናት ክገብር ይደሊ የለን ናይ ፍርሒ ምልክት የርኢ ኣሎ እንታይ ክገብርዎ እንታይ ይፅበየኩም ዘሎ እቲ ዝበለፀ መልእኽቲ ክብዎ ዝኽእሉ በዚ መንገዲ ዝጥራይ እዩ ኣብ ቀዳማይ ድሌታቶም እምብክብል ምስ ጀመረ ብመን ገይሮም መልእኽቲ ሰዲዶምሉ ኢሉ በቲ ቻርሊ ከርክ ዝበሃል መልእኽቲ ሰዲዶምሉ ኢሉ ቀንዲ ዓርኩ ንኽምረፅ ድማ ዓብ ተራ ዝተፃወተ ፖለቲከኛ ኣብ ዝመፅእ ዓመታት ድማ ፕሬዚደንት ናይ ኣሜሪካ ክኸውን ምዃኑ ዝእመነሉ ዝነበረ ሰብ ቻርሊ ከርክ ዝበሃል ሓደ ተራ ሰብ ከም ተቐተለን ብዙሕ ሕቶታት ዘልዕል መንገዲ ኣብ ቅድሚ ህዝቢ ብዘስካሕክሕ መንገዲ ከም ዝተቐተለ እዩ ዝንገር ናው ሕጂ ብዛዕባ ተቐታሊዩ ገለገለ ዝብልዎ ብዙሕ ሕቶታት እዩ ዘሎ ንግዜ ክንገጥፈይና ነቲ ንፁር መልሲ ግን ኮይኑ ተሪፉ መልእኽቲ ናብ ዶናልድ ትራምፕ ፅቡቅ መልእኽቲ ከም ዝበፅሐ እዩ ዝንገር ዶናልድ ትራምፕ ብዙሕ ፍርህን ረዓድን ከም ስምዖ ከም ተገበረ እዩ ዝንገር ካልኣይ ድማ እዚ እቲ ዝቐረበ ናብኡ እዩ ስለዚ ነዚ በዚ መንገዲ ገይሮም ድማ ተዝላዓለ መልእኽቲ ናብ ዶናልድ ትራምፕ ሰይዶም ኣለዉ እዩ ዝብሉ ዘሎ ናው ዲስ አር ኦል ቲዮሪስ ኩላቶም እዚኦም ቲዮሪ እዮም ራሽያ ስለያ ናይ ራሽያ ቀቲልዎ ብመንገዲ ራሽያ ተቐቲሉ ናይ እስራኤል ከምዚ ቀቲሎም ዝብሉ ዘለዉ ስለምንታይ እቲ ዝብልዎ ዘለዉ ዘረባ እቲ ሰብ እቲ ቅድሚ ምማቱ ሓደ መዓልቲ ቅድሚ መይትርዎ ዝብልዎ ዘለዉ ፐርፌክት ዝኾኑ ጥዕና ዘለዎ ሃይሊ ዘለዎ ኤነርጂ ዘለዎም ቀልጢፈ ከይደ ነዝን ክገብር ናይ ሞት መደብ ዘለዎ ኣይመስልኒ ነይሩ ግን እታ ማውታናቱ መዓት ሕቶታት ዝፈጥር ኮይኑ ስለ ዝመፀ ፈቲኻ ፀሊኻ ከምዚ ዓይነት ግምታትን ቲዮሪታትን ክመፅእ ንቡር እዩ ስለዚ ኣገይን this full of conspiracy theory ክትብሎ ትኽእል ኮንስፒረሲ ቲዮሪ እኳ ሳቶም ዳይመደኢሎም ከጋጊ ኢሎም ዝብልዎ እዩ እምበር ኣብ ተመክሮ ንሪኦ ዘለና ዳርጋ መብዛሕትኡ ግዜ ኮንስፒረሲ ቲዮሪ ዝብልዎ እዩ እቲ ሓቂ ኮይኑ ዝፀንሕ ስለዚ ብሓፈሻ መን ይቐቲልዎ እንታይ የጋጢሙ ከመይ ኮይኑ እዚ ጉዳይ ክብድ ዝበለ ኮይኑ ብዙሕ ኣርእስታት እዩ ዝስማዕ ዘሎ ብዙሕ ኣርእስታት እስራኤል ግን እስራኤል እኳ ክትብል ከቢድ እንድዩ ነተንያሁ ግን ከቢድ ስዕረት የጋጥሞ ከም ዘሎ በዚኻ ትርኢ ምክንያቱ እቶም ዝድግፍዎ ዝነበሩ እቶም ቻምፒዮንስ ናቱ ሓደ እቲ ሚች መኮነል ዝበሃል መይቱ ኣሎ ኣይተፈልጠን ካብቲ ኮንግረስ ጠፊኡ ኣሎ እጂ ድማ እዚ እቲ ዝዓበየ ቻምፒዮን ናቶም ዝነበረ ተቐቲሉ ንዑ መወዳድርቲ ዝነበራ ፕራይመሪ ድማ ንኣሜሪካ ጥራይ ከተኩር ዝደልየ ብምባል ዝጉስጉስ ዝነበረ መይቢ እሱ ክምረፅ ይኽእል እዩ ኣንፃሩ እዩ ነይሩ ስለዚ ናይ እስራኤል ኣጀንዳ ከሰላሰ ዘይክእል ክኸውን ይኽእል እዩ ኣብ ልዕሊኡ ድማ ናይቶም ሪፐብሊክ ዴሞክራትስ ሓይሎም ዝመፅዎ ዘለዉ ክትርኢ ከለኻ በቃ ከላስ እቲ ፀገም እናገደደ እዩ ዝመፅእ ዘሎ እናገደደ ናሓየለ ናፀንከረ ይመፅእ ኣሎ ኤቭሪደይ ተሓለፈት ድማ መርዲኡ ዝኾኖም ዘሎ they really don't know how to move this how to navigate this thing ከቢድ ዝኾነ ብድሆ ኣብ ቅድሚኦም ተገቲርዎም ኣሎ ብኸመይ ክሰግርዎ እዮም ታዮም ክገብሩ ንዖም ይጭነቆም ካልእ ለምቀነ ጎኒ ናይዚ ዝካየድ ዘሎ እውን ሓደ ነገር ኣብ እስራኤል ተካየደ ነይሩ
ሓደ ፖለቲከኛ ናይ ኣሜሪካ ወታደራት ናይ እስራኤል ከም ዝኸርደንዎ ከም ዝኣሰርዎን ከም ዘፈራርህዎን ሓደ ናይ ኣሜሪካ ፖለቲከኛ እየ ዝብለኩም ዘለኹ ብዛዕባኡ ነተንያሁ ክሕሱ ምስ ፈተነ ድማ ኢደ ፈንጂ ከም ተታሕዘ Returned from a 3-day trip to the West Bank this week. You say you were held by Israeli settlers with rifles. We do have some still footage that was captured by your team of the incident. We should say in a statement, the Israeli Defense Forces or the IDF released a statement saying IDF troops were dispatched to the scene, quickly dispersed the Israeli civilians and reopened the blocked road. The IDF soldiers operating in the area did not take part in blocking the road. Walk us through what you experienced. The IDF is lying. What happened was unprecedented. They had violent settlers detain American citizens, including an American government official. You had these settlers brandishing M4s, kicking the tires of our van, laughing at us. እንታይ ዝብል ዘሎ ንዕኡን ነቲ ልኡኽ ምስ ዝነበረን ኣሜሪካዊ ልኡኽ ምስታ ቀንዲ መሓዛና ኢና ንብላ ሃገር ብሕጋዊ መንገዲ ዝኣተና ሕጋዊ ጉዕዞ ነካይድ ንዝነበርና እቶም ሰትለርስ ዝበሃሉ ብረት ዘሎም ናይ ካልእ መሬት ወሲዶም ዘለዉ ይሁድ ማለት እዩ ምስቶም ናይ ኣይዲኤፍ ሰራዊት ኮይኖም ኩሎም ኣንጻርና ንዓና ከሰራጥዩና ከለዉ ከኣስሩና ከለዉ እናተላገፁ እናስሓቑ ኣሽካዕላ እናተፃወቱ እዮም ዝገብርዎ ነይሮም ናይ ኣሜሪካ ዓበ ፖለቲከኛ የሰራጥዩኩም ዘለዉ ፅቡቅ ገይሮም እዮም ትፈልጡ ነይሮም ግን they just they don't care ኣሜሪካ ትገብሮ የብላን ንዕቀት ትዕቢት ኢና ተዓዚና እዩ ዝብል ዘሎ እቲ ብረት ብውደ ፈራርሁና ዝነበሩ ኣሜሪካ ትሕግዞም ዘላ ኣሜሪካ ትቦም ዘላ ብናፃ ብረት እዩ እዚ ዘረባ እዚ ናቱ ካብኡ ንላዕሊ ካልኦት ኣፀቢቖም ተቆጢዖም እዮም ዝምልስሉ ዘለዉ ቢካዝ እቲ ኤንድ ኦፍ ደ ደይ እስራኤል ዝበሃል ንዓና ዘገልግል ዘይኮነ ኣንፃር ረብሓና ጥራይ ክሰርሕ ዓጢቑ ዘሎ ሃገር እዩ ዝብል ዘረባ ብተደጋጋሚ ዝስማዕ ዘረባ ኮይኑ ኣሎ እዚ ምናልባት ካብቲ ንሱ ዝብሎ ዘሎ እቲ ኣይዲኤፍ ወላ እቲ ነያሁ ዝበሎ ኩሉ ሓሶት እዩ ደይመደይሎም mocking at us, videotaping us. We were detained for about 20 minutes, fearful of our lives. Then the IDF comes, 4 soldiers. They tell our translator that they're on the side of the settlers. They further detain us and block us in. We had to call the American embassy. Fortunately, David Brownstein helped and he got to someone in Israel. And 75 minutes after the detention by the IDF soldiers and by these settlers, we were let through. Now I heard سنتاي ዝብል ዘሎ ቶም ሰትለርስ ኣሲሮሞም 20 ደቂቕ ድሕሪኦም ቶም ኣይዲኤፍ ዝበሃል ወታደራት ድማ መፅኦም እቲ ኦፊሻል ሰራዊት ማለት እዩ እቶም ሰራዊት ዝመፁ ድማ ምስቶም ሰትለርስ ምዃኖም ምስቶም ናይ ንዓና ዘሰራቱ ዝነበሩ ንሳቶም ንዖም ፀቀናይትያቶም ኮይኖም ተወሳኺ ሳቶም ድማ ከሰራትዩናን ክላገፁልና ጀሚሮም ኢሉ ኣብ መወዳእታ ኣብቲ ኤምባሲ ናይ ኣሜሪካ ኣምባሳደር ናይ ኣሜሪካ ኣንፃሮም እዩ ንባዕሎም ነዚኦም ክሕግዞም ኣይደልን እዩ ናይ እስራኤል መጋበርያ እዩ ንባዕሉ ግን ሓደ ካብቲ ኤምባሲ ነቲ ኩነታት ብእስራኤል ደው ኢሉ መፍትሒ ክረኽበሎም ከም ዝኻለ እዩ ዝነግር ዘሎ እንታይ ዘርእየካ እዚ ሓደ ኣሜሪካዊ ፖለቲከኛ ኣብ ካልእ ዓለም ከምኡ እንተዘጋጥሞ ነይሩ ኣሜሪካ ካልእ ድራማ እያ ክትገብር ምኻለት ኣብ እስራኤል ክኾን ከሎ ግን ኣሚን ገለ እስራኤል ትበሃል ሃገር ስን ኣሜሪካ ከተጋልፅ ኢላ ዝመፀት ሃገር እያ ዝብልዎ ሓቆም እዮም ንእስራኤል ከተጋልፅ ኢላ ዝመፀት ሃገር ስለ ዝኾነት ኤክስፖዝ እያ ትገብሮም ኩሉ ግዜ እስከዚያ ስምዋ Hey guys, Ro Khanna went to the West Bank and he was detained by Israeli settlers and the embassy called to get him released and his life was in danger. They were holding M4 rifles, which are made in America, by the way, and of course we give it to them for free in Israel. We give everything for free in Israel so they can insult us and harm us with our own money. So the IDF soldiers come and they're going to they're going to rescue Representative Khanna, right? He's a U.S. congressman. Of course not. The IDF soldiers come and laugh at him and further detain him. In fact, they blocked the road more effectively than the settlers did. And Representative Khanna was stunned by it. So we're going to try to have him on the show on Monday. We're talking to him now. As luck would have it on Monday, we've got Marjorie Taylor Greene as እንታይ ዝብል ዘሎ ንደገፍ ናይቲ ሬፕሬዘንታቲቭ ዴሞክራት ሬፕሬዘንታቲቭ ዝኾነ ናብ እስራኤል ዝኸደ ኣብ ልዕሊኡ ዝወረደ ነገር ብጣዕሚ ከም ዘሕዝኖን እስራኤልን እቶም ሰትለርስ ከምኡ ድማ እቶም ኣይዲኤፍ ደይመደይሎም ዝገበርዎን እቲ ንኣሜሪካውያን ዲስሬስፔክት ምግባር ከም ሞያ ዝተወሰደ ስለ ዝኾነ his story and the story of the Palestinians that he met with in the West Bank. I'm going to tell you a couple of those right now, and I'm going to tell you what wound up happening to Ro after he was detained by the IDF, and the most infuriating part. So the show, of course, is live at 6 o'clock. First of all, Ro went there to the West Bank and not on one of those. ብሓፈሻ
اتكوتعناتو نتي ፖለቲከኛ ዘጋጠሞ ናይ እስራኤል ዲስሪስፔክት ልዕሊ ኩሉ ኣብዚ ቁጥዐ ዝገልጸሉ ኤምባሲናቶም ብፍጹም ናይ ኣሜሪካውያን ረብሓ ዝሰርሕ ዘይኮነ ብግምጣሉ ንንጻር ረብሓ ጥራይ ዝሰርሕ ንእስራኤላውያን ክከላኸል ዝፍትን እምበር ናይ ኣሜሪካ ረብሓ ዝሰርሕ ከም ዘይኮነ ብዓቢ ቁጥዕ ዝዛረብ ኤኒዌይ እቲ ዘሎ ጋፕ ኣብ መንጎ ኣሜሪካን እስራኤልን ድማ መመሊሱ እናገደደ እዩ ዝኸይድ ዘሎ እንታይ ክኸውን ኣብ መወዳእታ ንግዜ ንገድፎ stories. Oh, I see all the Israeli bots and trolls who show the Israelis have not arrested a single Israeli that has murdered a Palestinian. So the Israelis I'll come back to. Marjorie Taylor Greene being on the show on Monday is relevant to this. بزغونه تكوتعناتو نمرأيو كم بزح نجار يريه معناته دايما دايلهم زقبروا زلوي لان كان جنا حدا نجار كاير له من البات تكاتل انتلهم I think this is also something that we need to speak about it. زحات كمان تعرفكم لين تخون كغادي تقدر تسلو زل خيركم سكزي اسمعوا. Keeps happening, okay? It keeps happening, and as long as it keeps happening, we have to call it out. Argentina, they do it again, and they do it again brazenly in front of the entire world. The second yellow last night in the middle of the pitch for simulation has never happened in the history of football, and you will never see it again in football. It is absolutely, this has never, simulations are technically a yellow, but they are only ever given in the box when a player is simulating a penalty. They're never given in the middle of. ካልእ ሓደ ብዚ ዋንጫ ዓለም ኣስተማሚ ኮይኑ መፅኡ ዘሎ ብዙሕ ሰብካ ብዙሕ ዘይርድኦ ነገር እንተሎ እዚ ፊፋ ዝገብሮ ዘሎ ኣካይዳ ኣብ ልዕሊ ካልኦት ጋንታታት ብፍላይ ድማ ንኣርጀንቲና ብምድጋፍ ዝግበር ዘሎ ኣካይዳ ዳርጋ ኣነ እኳ ኣርጀንቲና ብቐደመይ ስለ ዘይፈትዎ ዘየፍትወኒ ምክንያት ድማ እኹል እዩ ዝኣክል ዓሌታውነት ስለ ዘለዎ ዓሌታዊ ጋንታ ድማ ይድግፍን እያ ኣይኖ ደራር ጸለምቲ ኣለዉ ዝፀርፎም ድፈቱ ህበይ ንዝብልዎም ዘኽብሩ ሰባት ኣለዎም ሶሪ ግን ስፖርት ስለ ዝኾነ ጥራይ ይካይብልኻ ዝስቃኒ እንታይ ድዩ ስፖርት እኮ እዩ እዚ ፖለቲካ እኮ ይኮነን ይብልኻ ስፖርት ተድኾን እንታይ ህበይ ይብልኻ ኣለዉ ሰብ can't you get the whole thing you know ኣይርዳእካ እንዲ ንዓኻ ማለት ድዩ ወላ ትናቶም ፀርፊ ምርቓ ኮይኑ ዝስማዓካ if it was sport ፖለቲካ ዘይብሉ እንተዝኸውን ነይሩ ስለምንታይ ዓሌታዊ ፀርፊ ቀፃሊ ክፃረፉ ይስምዑ ኣብ ዝሓለፈ 2022 ኣብ ቀጠር ዝተገበረ ዋንጫ ተዓዊቶም ኣርጀንቲና ዝተዓወተ ጋንታ ኢንጆይ እናገበረ ሰለብሬት እናገበረ ዝኸይድ ዘይገብሩ ነይሮም ሰብ ግን ንኤምባፔ ነታ ጋንታ ብምሎም ዓሌታዊ ፀርፊ ቀፃሊ ይፀርፍዎም ነይሮም ተዓዊቶም ከሎ ቅድሚ ምዕዋቶም ይፀርፍዎም ነይሮም ዝተዓወቱ ይፀርፍዎም ነይሮም ስለምንታይ ዓሌታዊ ፀርፊ ክፀርፉ ከለዉ ኣብ ኣርጀንቲና ተቐባልነት ኣሎ ንፀለምቲ እንታይ ገይሮሞ ነፍሱ ዝኻለ ታሪክ ክነግረኩም እየ ኣብ ልዕሊ ፀለምቲ ዝተገበረ ኣብቲ ኣርጀንቲና ነፍሱ ዝፀልፅ ኣፍሪቃዊ ስለ ዘሎ ወላ ሓንቲ ክንብለ ይንኽእል ኢና መስክ ክብል ይደውዕል ንሱ ተረፍ ናይ መሲ ኸማን እቲ መሲ ዝበሃል ሪስፔክት ዘለዎን ኣፍሪቃዊ ንምኸደ ክንዱ ዝኣክል ደገፍቲ ዘለዎ but he has no desire man ታክዱ ይትረስ የብሎም ሰምተ ኣርጀንቲና ማለት ኣብ ዝዋን እዚ ናይቶም ኩሎም ፃዓዱ ዓሌታውነት ዘለዎም ኣብ ኤሮጳ ዝቕመጡ ኣሜሪካ ዝቕመጡ ክዛረብዎ ዘፀግሞም ወይ ደፍርሆም ኣርጀንቲና ከም ሃገርን ከም መንግስትን ስለ ዝገብርዎ እዮም ዝፈትዎ እጂ እቲ ፊፋ ሓደ ካብቲ ፊፋ ኩሉ ግዜ ዝኽሰሰሉ ዓሌታውነት ከም ዘለዎ ነቲ ዓሌታውነት ድማ ዝኣክል ስጉምቲ ከም ዘይወስድ ብፍላይ ኣብ ጋንታታት ናይ ኣፍሪቃ ካልኦት ዝግበር ዓመፅሲ ካብ ጥንቲ ዝነበረ እዩ እጂ እንታይ እዩ እቶም ፃዓዱ ወይ ከዓ እቶም ኤሮጳውያን ክዕወቱ እዩ ዝድለ ሎሚ ግን እቶም ኤሮጳውያን ተቐይሮም እዮም ስለምንታይ ተቐይሮም ኤሮጳ ጸለምቲ ኣትዮሞም ሎሚ ሃገራዊት ጋንታ ፈረንሳ ሃገራዊት ጋንታ እንግሊዝ ሃገራዊት ጋንታ ስዊስ ወላ ኖርዌይ ወላ ስዊድን ክንደይ ጸለምቲ ነይሮምን ኩለን ጸለምቲ ኣለዎን ብግምጣሉ እቲ ኣርጀንቲና ዝበሃል ተፃወቲ ጸሊም የብሉን ጥራይ ደይኮነሲ ኣብቲ ስታፉን የብሎምን እጅ ገሊኦም ጸለምቲ ተደይሎ ብተዓዲ ኣለዉ እዮም ጸለምቲ ኣብቲ ዓዲ ግን ሕማቕ ዓይነት ዓሌታውነት እዩ ተገይሩ ኣብ ልዕሊኦም ይግበር እውን ኣሎ ዳርጋ ነፍሶም ዝጸልዩ እዮም ንኣብነት ጸለምቲ ኣብ ላቲን ኣሜሪካ ዘለዎም ተተኸዱ እንታይ ነፍሶም ዝጸሉ ጸለምቲ እዮም ዘሎ ንስኻ እንድሕሪ I remember there was a girl ምሳይ ኣብ ዩኒቨርሲቲ ዝተምሃረት ጓል ብራዚልያ ብዙሓት ሰባሲ ኤርትራዊት ዲኺ ይብሉኒ ኢሎም ኤርትራውያን ብዙሓት ስለ ዘለና ኣብ ስዊስ ሕብርና እታ ድማ ኤርትራውያን እያ ትመስል ካብ ኤርትራውያን እኳ ይፅብቕን እያ ገያፅ እያ ነይራ ግን ኤርትራውያን ኣነ ኩሉ ግዜ ኤርትራውያን እዮም ዝብሉና ኣነ ደስ ኣይብለንን እዮም ከመይ ድዮም ገለ ኢላ ትንሲ ንስኻ ከማን ኤርትራዊ ተባሂልኪ ኢለ ኣነ ኤርትራውያን እዚአን ፅቡቃት እምበር ከምዚ ከማኸ ኣፋ ካብ እዝኒ ንእዝኒ ዝበፅሐ ይኮነ ኤርትራውያን ፅቡቃት እየን ኣዋልና ቁሩብ ሕብሪ ክግንዐን ስለ ዝመስል እዮም ከምኡ ኢሎም ኪኢለያ ሞራላ ተተንኪፋ ትኸውን እያ ብሕማቕ ዝክረን ትኾን ርግፅ ምክንያቱ ኣይ ዶንት ኤንተርቴይን
ዲስሪስፔክት ንሕብረተሰብካ ዝገብር ሲ ብዙሕ ኢንጆይ ኣይገብሮን ያነ እንታይ ማለት ኣርጀንቲና ሓደ ካብቲ ፊፋ ዝሕግዞም ዘለዎ ዝብል ኮንስፒረሲ ቲዮሪ ዝብልዎ እዩ ግን ቁሩብካ ሓቅነት ኣለዎ ነቲ ዓሌታውነት ሙሉእ ብሙሉእ ዝተላበሱ ሃገር ስለ ዝኾኑ እዮም ኢንፋክት ከምዚ ዓይነት ቪድዮ Today you play with the ከምዚ ዓይነት ቪድዮ ሲ ፈፂመ እኮ ያነ ዘይደሊ ግን በቃ ምስራሕ ከሊና ብሶሻል ሚድያ ሓቂ ንብዝራብ ረይዎ እዚ Today you play with the little ones, mijo. Jordan, Austria, Algeria, nice and easy, no? Play on, no foul, no foul. Let them play, campione. No card. Onside. Beautiful goal, mijo. I can't reach it. For you, always the easy way. Excuse us, little island. ብሓፈሻ እቲ ዓመፅ እትመስል ዝበሃል ኣነ ብቀደማይ እኳ ኣይብርሃንን እንዴት እትፃወታይ ብዙሕ ዝፀልኦ ሰብ ኣይኮነን ግን ጀስት it happened to be ኣብተን ኣነ ዘይፈትዎ ክለባት እዩ ነይሩ ባርሴሎና ይፈትዎን እዮ ነይረ ክለብ ማለት እዩ ጁን ኣይፈትዎን እየ ብሓፈሻ ግን ኩዕሶ ዝዕዘብ ሰብ ኣይኮንኩን ኣብዚ እዋን እዚ so I'm not really interested a lot ካብ ባርሴሎና ኣብ ዝወፃ ኣበይ ከም ዝኸደውን ብዙሕ ኣኽባራት የብለይ በቲ ናይ ኣርጀንቲና ግን ዝያዳ ፅቡቅ ኣይስማዓንን እቲ ኣብ ልዕሊ ፀለምቲ ዝገብርዎ ገለ መልእኽቲ ትሪኦ ከለካ እጂ ድማ እቲ ናይ ፊፋ ሲ ሕልፍ ዝበለ ብፍላይ ዘይ ኣብ ልዕሊ ናይ ኤምቦሎ ናይ ስዊዘርላንድ ዝገበርዎ ከምኡ ዓይነት ቀይሕ ጌርካ እሞኻ ስዊዘርላንድ ፅቡቅ ዝኾነ ፀቕጣፍ ትገብረሉ ዝነበረት ነቲ ፀወታ ጠቕላላ ያበላሽዎም ነቲ ዝግበር ዘሎ ዘረባ ድማ ነቲ ኣንፃር ፊፋ ዝግበር ዘሎ ድማ መሊሱ ኣጋኒንዎ ግን ኣርጀንቲና ጥራይ ከዓ በይኖም ዝሕመይሉ ነገር የለን ኣብዚ American fans at the World Cup eager to show how racist they are. That was Argentinian fans remixing a racist chant from 2022, implying that the French national team players aren't actually French because of their skin color, and instead come from Angola. And then there was American streamer Aisha Speed being called the N-word in a stadium, again by Argentinian fans, in Miami, telling him to go home, even though his home is in the US. So ከም ትሪእዎ ዘለኹም ነዚ ስትሪመር ኣይሸው ስፒድ ዝበሃል ፌኖሜናል ናይ ዓለም ንዝኾነ ኣርጀንቲና ፋንስ ተፃወቱ ኩላቶም ዓሌታውነት ከም ብራንድ ይናዓታቶም ከም ጅግንነት እዩ ዝቁፀር ኢንፋክት እትመስን ባዕልኩም እዩ ነቶም ዓሌታዊ ዝፀርፉ ካፒቴን እዩ ንሱ ጌጋ ኢሉ ክኽንኖም ኣይትሰምዕን ኢኻ ቢካዝ ሂ ሰፖርትስ ዳት ጀነራሊ ንዓሌታዊ ዘረባ ከም ካፒቴን ከም ሓደ ዓብ ፀላዊ ነቲ ሃገሩ ክቕይራ ዝኽእል ዝነበረ እዩ ኣሲ መሲሲ ዓብ ተፃወታ እዩ ዓብ ክብሪ ዘለዎ እዩ he could have changed the narrative ነቲ ሃገር ሲ ነቶም ተፃወቲ ሲ ስነ ስርዓት ግበሩ ሪስፔክት ክህልወኩም ኣለዎ ኢሉ ክምሮም ነይርዎም ኖ ዲስሪስፔክትፉል ስለ ዝኾነ ንሱ ከምኡ ክገብሩ ከለዉ እንጆይ ዝገብሮ ጥራይ እንታይ እዩ ዓብዪ ዝኽብሎ ይደልኒ ምንታን ገለገለ ፀለምቲ ዝድግፍዎ ኣለዉ እንዲዮም ንዓታቶም ስምዒታቶም ከይትንክፍ ገይሩኻ ስለ ዝኾነ but again እዚ ዋንጫ ዓለም በቲ ፊፋ ዝገብሮ ዘሎ ኢንፋክት ዓብ ፕሮቴስት እውን ተካይዱ ነይሩ ኣብ ብዙሕ ቦታታት ዳርጋ መብዛሕትኦም ነቲ ዋንጫ ዓለም ሲ ከፅልኡና ኢሎም ድዮም ከምኡ ዝገብሩ ዘሎ ዋላ እቲ ናይ ገንዘብ ብዝሒ ዝገብርዎ ዘሎ ዶናልድ ትራምፕ ደው ኢሉ ሲ ቀይሕ ካርዲ ዝወሰደ ዝቀይሮ ኢሉ ከም ዝቅይር ዝገበሮ ኢትስ ጀስት ዲስ ወርልድ ካፕ ኢስ ጀስት another level ካልእ ነገር ኢና ንሰምዕ ዘለና ናዋጅ ገለገለ ይኹም ሲ ስዊዘርላንድ ስለተሰዓረ ዲኻ ገለ ትብሉ ያ ተሰሚዕኒ እዩ ኣብ ስዊስ ስለ ዘለኹ ኣነኻ ሓቃሽ ከምቲ ሳቶም ዓሌታውያን ዝኾኑ ኣነ እውን ገለ ዓሌታውነት ኣለኒ እዩ ፀለምቲ ዘለዋ ጋንታ እያ ዝድግፍ ፈረንሳ ከም ትፈልጡ እቲ ሃገር ኣይፈትዋን ያኒ ኣብ ብዙሕ ነገር እየ ንፈረንሳ ዝቃወማ ቪድዮታት ናተይ ዝርኢኻ ኣይገርሞን እዩ ኣብ ኣፍሪቃ ትገብሮ ብኩሉ እታ ክለብ ግን ንዓይ ትመስል ክለብ እያ ሶሪ ኣይደኖ ካበይ መፅኦም ካብ ዝኾነ መፅኦም ኣብ ፈረንሳዮም ዝነብሩ ዘለዉ ዜጋታት ናይ ፈረንሳዮም ንዓይ ዝመስሉ ንሕብረይ ዝመስሉ ፀለምቲ እዮም so I am always ካብ 1998 ንመጀመርያ ኩዕሶ ክርኢ ካብ ዝጅምር ክሳብ ሎሚ ናይ ፈረንሳ ደጋፊ እያ ብዘይ ገደስታ ሃገር ይፈትዎን ኣይፈትዎን ካላርሲ ኮይኑ እቶም ተፃወቲ ንዓይ ዝመስሉ እዮም ኩሉ ግዜ ንሕብረይ ዝመስሉ እዮም ዝቐርቡ እዮም ንዖም ዝፀርፍ ሰብሲ ንዓይ ዝፀርፈኒ ሰብ እዩ ንዖም ህበይ ዝብል ሲ ንዓኻ ዝገድፈካ ይኮነ ናታ ትዳእካ ተኮይኑ እቲ ንፈረንሳ ዝፀርፍ ዘሎ ንዓኻ እውን ኣይገድፈካን ኢንፋክት ናይ ኣርጀንቲና ማልያ ጌርካ ከይድ ኣብቲ ናቶም ዝድግፍዎ ንዓኻ እውን ህበይ ክብልካ እዮም ብፍላይ ጎል ተኣትዎም ትድሕን ከይመስለካ ከምዚ ኣርጀንቲና ተደጊፍካዮም ዝፈትውካ ገለካ ይመስለካ
anyway it's just ridiculous እዚ ናይ ኣፍሪቃውያን ነገርሲ ዝጎድኣና ንፈቱ ምዃንና ኢና ዝፀርፈና ዘናእሰና ንፈቱ ሰብ ምዃንና ሲ ይገርመኒ ኣነ እቲ ዘሕዝነኒ ክፋል ናይ መወዳእታ እዚኣ I hope እዚኣ ትወፅኣ these people are all entertainers you know ኣብ ግዜ ሮማን ኢምፓየር እንታይ ዝበሃል ነይሩ እቲ መንግስቲ ናወደቐ ምስ ከደ እንታይ ገይሩ ነቶም ህዝቢ ቀፃል ኣብ ሸው ኣብቲ ግላድያቶር ዝበሃል ኣቀታታል ፀወታ መዓልታዊ ከምኦም ዝርዩ ንኩንነት ናይ ሂወት ከም ዝርስዑ ይገብሮም ነይሩ football is exactly that they just want you to entertain blindly ለይቲ መዓልትን ለይቲ ተንሲኻ ኩዕሶ ትሪ ቀትሪ ብዛዕባኡ ትዛረብ ሂወትካ ምሉእ ብኩዕሶ 5 ሳንቲም ድማ ይትእትወሉን እንትርፈ ክሳራ ግዜኻን ጉልበትካን ትኸስረሉ የስ ኢንጆይ ግበራ ኣነ ፈትዮ ኩዕሶ ስለትፈቱ ኣብ ትርፊ ግዜኻ ክትሪኦ ፅቡቅ እዩ ኢንፋክት ኣነ እዛ ዋንጫ ዓለም እዚኣ እንታይ ሞዴላታት ኣለኹ ብቐጥታ ይርዮን እየ ምክንያቱ ክሓርቕን ክጉህን ስለዘይደሊ እንታይ ግን ይገብር እታ ፀወታ ምስ ተወደት መጀመርያ ብኦንላይን ርያ ብፅሑፍ ገለመለ ብፍላይ እታ ኣነ ዝፈትዋ ገለ ክትሰዓር ተጀሚራ በጠቕላላ ይርዮን እየ ተገብር ኤነርጂን ሕርቃነንን ዝውድእ ኣብ ዘይጠቕመኒ ኣብ ወላሓንቲ ክቕይሮ ዘይክእል ለይቲ መዓልቲ ሕር ኢሉ ዝድቅስ ሰብ ኣሎ ሕር ኢሉ በቃ ንፅባሒቱ ብስራሕ ሕማቕ መዓልቲ ዝውዕል ጀስታ ሓንቲ ኮሎምቢያ ወይ ሓደ ጋንታ ስለተሰዓረ ማለት እዩ ዶንት ቢ ዳት ጀስታ ኢንተርቴይን ክበሮ ግን ክርዳእካ ክኽላሎ this is not about you ድሓርካ ኩዕሶ ምሲሉ ከም ዓለይት ገይሩ ፀርፈካ ድማ ክፀርፈካ ዝደሊ ጥራይ ስፖርት ስለዝኾነ ገለ ይኮነ they just want ነትናትካ ሕብሪ ነትናትካ ጣሽም ከዳኽሞ ይኽእሉ እዮም ስለዚ please have some self respect ቁሩብ ናይ ነፍሲ ክብረት ክህልወኩም ይመሕፀንቶም ተዓሚትኩም ንዝፀርፍኹምን ንዘዋርድኹም ነዚ ነቲ ኣይሸው ስፒትሲ ኣሜሪካዊ ኣብ ዓዲ መፅኦም ሲ ኪድና ዓድኻ ይብልዎ ኣለዉ ፀሊም ስለዝኾንካስ ኣሜሪካ ይግባእካን እዮም ዝብሎ ዘለዉ but this is also always what they do ካብቲ ታሪክ ዝመፀ ኢሎም ኣብዚ ዝኾነ ፅቡቅ ዝኾነ መረዳእታ እዮም ዝገብርዎ ንፀለምቲ ዝገብርዎ ድማ ብሓፈሻ ዝገርም እዩ anyway እቲ ኣርጀንቲና ዝበሃል a lot of controversy ዝፈጥር ዘሎ ንሕና ድማ ክንሪኦ ኢና next stop ናቶም against England you will see England ንባዕሉ ሃውታ ተዛረበ ሃገር ግን ፀለምቲ ስለ ዘለዎ እቲ ፊፋ probably ምስ ኣርጀንቲና ይክውገን ዝኽእል ሕጂ እውን ኣንፃር ፈረንሳ ምዃኑ ኤምባፔ ነቶም ኩሎም ኣይፈትዎም እዮም ሰው ኣብቲ ዝሓለፈ ዋንጫ ዓለም ንሪእና ነና but we will see I have doubts ዋንጫ ክወስዱ ዝኽእሉ ኮይኑ ይስማዓንቶም ኣርጀንቲና በዚ ሪኦም ዘለኹ ብቅዓት ድሓን ዝኾነ ብቅዓት ኣለዎም ግን መዓት ሓገዛት እዮም ዝረኽቡ ዘለዉ ብፍላይ እቲ መሲ ዝበሃል እቲ ዳኛሲ ንዑ ክሕግዝ ናቱ ስልጣን ዲኻ ክትብሎ ናቱ ኣማኻርቲ እዮም ዋላ ክትብሎም ድሌቱ ይፀርፎም ድሌቱ ይገብር nothing happens but anyway this is what it is ሎም ኣርሳብ ዝኾኑ ዲና ኣብ ዝቕፅል ክንሪኦ ክንፍትና ላይክ ምግባር ኣይትረስዑ ርእቶኹም ካ ክሰምዓኩም ደስ ይብል ኣነ ጥራይ ደበነይ ድውቱ ዘለኹ ወላ እንታይ ዓይነት ርእቶ ኣለኩም ኣንፃረይ እውን ክኸውን ይኽእል እዩ I want to hear your opinion too ታሕቲ ግደፉለይ thank you